ኣብ ዝተፈላለየ ከባቢታት ሃገርና ተዋዲደን ዝርከባ ትካላት ጥዕና ኣብ ምውሓስ ጥዕና ዜጋታት ዓብ ኣበርክቶ ይገብራ ኣለዋ። ሆስፒታል ሓዝሓዝ ዝህቦ ዘሎ ኣገልግሎት ድማ ኣብነት ናይ ዝዩ ንፀብጻብ ዮናታን ይዕብዮ ኤልሳ ተስፋ ማርያም ሆስፒታል ሓዝሓዝ ዝተማለየ ኣገልግሎት ንክህብ ክካየድ ዝፀንሐ ፃዕሪ ውፅኢቱ ኣብ ባይታ ይረአ ከም ዘሎ ተገልገልቲ ገሊፆም። ኣቶ ተክለ ኪዳነ፣ ወይዘሮ ሓዳስ ገብረ ትንሳኤን ወይዘሮ ራህዋ ተክለ ናብ ዝሃብዎ ርእቶም መንግስቲ ጥዕና ዜጋታት ንምውሓስ በብከባቢኡ ንዝገብሮ ዘሎ ሓያል ፃዕሪ ዘለዎም ኣድናቆት ምግላፅ ህዝቢ ነዝተረዲኡን ብዝካየድ ጥዕና ጉስጓሳት ንቕሓቱ በሪኹን ኣብ ከባቢኡ ንዝርከብ ትካላት ጥዕና ግቡእ ይጥቀመሉ ከም ዘሎ ምሕባር ኣብ ሆስፒታል ሓዝሓዝ ንዝረኽቦ ዘለዎ ኣገልግሎት ኣመስጊኖም። መንእሰይ ፊልሞን ኤፍሬምን ወይዘሮ ኣስመረት ፈቃዱን ብግዲኦም ሆስፒታል ሓዝሓዝ ኣብ ርእስቲ ዘለዎ ፅፈትን ብቕዓትን ኣለይቲ ሕሙማት ዝገብርዎ ምክንኻንን ፍሕሽው ኣቀባብላን ከም ዝሕጎሶም ገሊፆም። ሜዲካል ዳይረክተር ሆስፒታል ሓዝሓዝ ዶክተር ሙሴ ኣማና ኣብ ዝሃቦ ሓበሬታ ኣብቲ ሆስፒታል ንሕሙማት ብዝተኸኣለ ፅፉፍ ኣገልግሎት ንምሃብ በብእዋኑ ሓደስትን ጥፈታት ንምትእትታው ኣብ ሓያል ፃዕሪ ከም ዝርከቡ ብምሕባር ብዘይካ ካብ ዞባ ማእከል ካብ ካልእ ዞባታት ንዝመፁ ሕሙማት እውን ኣገልግሎት ከም ዝህቡ ኣብርሂዮም። ኣብቲ ሆስፒታል ዕለታዊ ካብ 100 ክሳብ 150 ሕሙማት ሕክምና ወረድኤት ከም ዝግበረሎም ዝሓበረ ዶክተር ሙሴ ኣብ 10 ኣዋርሕ ኣስታት 33,000 ሕሙማት ደቂሶምን ተመላሊሶምን ከም እተሓከሙ ብምምልካት ብዘይካቶም ሓደስቲ ተሓከምቲ ወርሓዊ ኩነታት ጥዕንኦም ዝከታተሉ ኣባላት ማሕበር ሽኮርያን ፀቕጢ ደም ዘለዎምን ኣስታት 8,000 ተመላለስቲ ከም ዘለዎ ኣነፂሩ። ኣብ ውሽጢ ቀፅርቲ ሆስፒታል ዝህነፅ ዘሎ ክፍሊ መጥባሕቲ ዝዓበየ ክፋሉ ተዛዚሙ ስለ ዘሎም ዝመፅእ ዓመት ንስራሕ ድልው ኮይኑ ክኢላዊ ዓቕሚ ክምደቦ ትፅቢት ከም ዘሎ ምሕባር ድማ ንዘለዎም ክፍልታት ላባራቶሪን ራጅን ንምዕባይን ሙያዊ ብቕዓት ኣባላቶም ክብ ንምባልን ብዕቱብ ይስራሕ ከም ዘሎ ኣረዲኦም። ኣባላት እቲ ሆስፒታል ንተገልገልቲ ዘርእይዎ ሓልዮት ካብ ጭዋ ባህሊ ህዝቢ ኤርትራ ዝነቐለ ምዃኑ ዝጠቐሰት ነርሳ ክብረት ወልደ ሃንስ ምስ ተገልገልቲ ወርሓዊ ብምርኻብ ንጥፈታቶም ከም ዝግምግሙ ብምሕባር ንሕሙማት ንፍሕሽው ኣቀባብላ ከገልግሉ ሙያዊ ሓላፍነት ስለ ዘለዎም ብዝሓየለ ተቕፅልዎ ምዃኖም ኣረጋጊፃ።